ኮይኑ ወዲዩ እዚ ኮይኑ ጽሑፍቶይ መቸም ሓደ ግዜ ነገራት ካብ ትጽቢትና ወጻእ ኮይኖም ይጸንሑና ከምዝቶም ቀዳሞት ኣዲኻ ከም ዝለኣኸትካ ዘይኮነስ ዕዳጋ ከም ጸንሐካዩ ዝባሃልዎ ማለት እዩ ሓቂ ሓይሽ ነዛ ቃል እዚኣ ምስ ነብሰይ ብዙሕ ግዜ እየተዘራሪበላ ዕዳጋ ጸንሐ ይጽናሕ ብዘየግድስ ሸያጥን ገዛእን ግን ንስኻ ኢኻ ስለዝስ ናይ ዕዳጋ ምጽናሕ እንታይ ሓቢጡካ የዋጸካ ግርም ኣየዋጸካን ከዓ ገዲፍካዮ ትኸድ ኢለ ንነብሰይ ዝዛረቦ ቃል እዩ እንተኾነ ግን ቃል ብቃላ ምስቲ ዝጸንሐካ ኩነታት ኢኻ ትኸይድ ማለት እያ ከምኡ ስለ ዝኾነ እየ ከዓ ነዛ ዛንታ ህይወትን ሕሞትን ክብላ ተገዲደ ኣብ ሓደ ዓዲ ሓደ ዳኒ ዝበሃል ንወላዲቱ ሓደ ዝኾነ መንእሰይ በዓል ሓዳር ነበረ እዚ መንእሰይ ናይ ባዕሉ ገዛ እውን ነበሮ ማለት ወላዲኡ ብህይወት ከሎ ዘውረስዎ ገዛ እዩ ዝነበረ ካብ ገዛ ሓሊፉ ግን ካልእ ንግዚያዊ መነባብሮ ዝኸውን ገንዘብ ብዘይ ምንባሩ ብዙሕ ይጭነቕን የስተማስልን ነበረ እቲ ሰሪሑ ዘምጾ ገንዘብ እውን ንሓዳሩን ነታ ዕድመ ዝደፍአት ወላዲቱን ከተኣኻኸለሉ ስለ ዘይከኣለ ንስደት ንኽኸይድ ምስ ነብሱ ብተደጋጋሚ ይዛረብ ነበረ በታ ሓደ ወገን ከዓ ምስ መን ክገድፈን ዝብል ሓሳብ ክመጾ ጀመረ ግን ሰብኣይ ደሊኸን ጭሕሚ ጸሊእኻን ገንዘብ ደሌን ምፍልላይ ጸሊአን ዘይኸውን እዩ ስለዚ ክውስነለኒ ብማል ከም ሓሳቡ ንሰበይቱን ደቁን ዕድመ ዝደፍኣ ወላዲቱን ገዲፉ ንስደት ዘምረሐ ኣብ ስደት ምስከደ ሓቂ ሓይሽ ንፉዕን በሊሕን ብምንባሩ ስራሕ ረኺቡ ስድርኡ ንኽኣሊ ግዜ ወሰደሉን ጽቡቕ ዝኾነ ዶሞስ ብምንባሩ እውን ንስድርኡ ጽቡቕ ዝኾነ ገንዘብ እዩ ዝሰደሎም ዝነበረ ስድርኡ ግን ብምኻዱ ሕጉሳት ኣይነበሩን ምኽንያቱ ወላዲቱ ቃሕ ሰሚላ ተጥምቶ ሓደ ንሱ ጥራሕ እዩ ዝነበረ በዓልቲ ቤቱ እውን ኣዝያ ስለ ተፍቅሮ ንሓንቲ ካልኢት ትኸውን እውን ካብ ጥቓኣ ክርሕቕ ፍቃደኛ ኣይነበረትን ኮይኑ ግን ንስደተሲ ብሓይሊ እዩ ገዲፍዎን ዝኸደ ድሕሪ 2 ዓመት ግን ኣብ ዝሰርሖ ዝነበረ ስራሕ መኻልፎ እዩ ጋጢምዎ ማለት ጠንቁ ብዘይፍለጥ ሰሪቕካ ብዝብል ጥቆማ ክእሰር ክኢሉ ስድርኡ ግን ከም ዝተኣሰረ ዝነግር ሰብ ዋላ ሓደ ኣይነበረን ስድርኡ እውን ጽቡቕ ዝኾነ ገንዘብ ይሰደሎም ብምንባሩ ሕማቕ እዮም ለሚዶም ዝነበሩ ድሃይ ከጥፍእ ምስ ጀመረ ግን ቴሌፎን ባዕሎም ክድውሉሉ ጀመሩ ሕማቕ ዝለመደት ከብድ ግን ሎሚ ገንዘብ ሲኢና ትገብሮ ጠፊእዋ በዓልቲ ቤቱ እውን ብጣዕሚ ክትበሳጮ ጀመረት ምኽንያቱ ክልተ ቆልዑትን ዕድመ ዝደፋ ኣዲኡን ሒዛ ክትሰርሕ ኣይከኣለትን ነዊሕ ግዜ ስለ ዝወሰደ እውን ብዙሕ ገንዘብያ ካብ ሰብ ተለቂሓ ዘለቃሕዋ ሰባት እውን ገንዘብና መለስልና እንዳበሉ ከሽግርዋ ጀመሩ ኣማራጽ ምሳኣነት ግና ነቲ ገዛ ክትሸጦያ ተገዲዳ ገዛ ሸይጣውን ነቲ ዝተለቅሐቶ ዕዳ ኸፊላ ህይወታ ኣብ ምምራሕ ትርከብ ነበረት ግዛ ምስ ነውሐ ግን ስድራውን ደፋፊኦም ሓዳር ክትገብር ከም ዘለዋ ክደፋፍእዋ ጀመሩ እንተኾነ ንሳ ግና ቃል ኪዳነይሲ ኣይፈርሰኔ ኢላ እንተኣበየት ምስ ግዜ ግን ዘረባ ስድራኣ ክሰምዕ እዩ ክኢላ ምኽንያቱ ሰብኣያ ድሃይ ካብ ዘጥፍእ ድሮ 6 ዓመት ኮይኑዎ ኣሎ ኣብ መራኸቢ ብዙሓት እውን ዘርጊሕካ ክርከበይ ከኣለን ከምዚ ምስ ቀበፀትያ ከዓ ብዘይ ድሌታ ናይ ስድራኣ ተጽዕኖ ኮይኑዋ ምስ ዘይተፍቅሮ ሓዳር ክትገብር ዝጀመረት ድሕሪ 6 ዓመት ግን ሰብኣያ እውን ካብ እስር ቤት ወፂኡ ነታ ብዘይገበሮ ንነዊሕ ዓመት ኣብ እስር ቤት ዘንበረቶ ዓዲ ገዲፍዋ ንሃገሩ ዝመፀ ምስቲ ምንዋሕ ግዜ ግን ቴሌፎን ናይ ስድርኡ እውን ክዝክሮ ብዘይምኽኣሉ ተኺሉ ናብታ ኣለትን ኢሉ ዝምክሐላ ገዝኡ እዩ ዘምርሐ ኣብ ኣፍካንሸልኡ ምስ በፅሐ እውን ማዕጾ ክኾሕኮሕ ጀመረ እንተኾነ ግን እቲ ቤተይ ዝብሎ ብዘይፈልጦ ሰብ ብምኽፋቱ ብጣዕሚ ሰንበደ ለይቲ ብምንባሩ ድማ መኒኻ ንስኻ ማዕጾ ቤተይ ትኸፍት ብምዋል ብስምዒት ተዛረቦ ከምኡ መበሊኡ ድማ እቲ ዝኸፈቶ ሰብ
ለቢስዎ ዝነበረ ክዳን ለይቲ ብምንባሩ እዩ ዋና ገዛውን ኣብ ማእኸል ገዛይ መን እዩ ከምዚሉ ዝዛረበኒ ብማል ንሰበይቱ ካብ ውሽጢ ገዛ ፀዊዑ ትፈልጥዮ ዲኺ እዚ ሰብ ኢሉ ይሓታሞ እንተኾነ ግን ሰበይቱ እውን ከም ዘይትፈልጦ እያ ሓቢራቶ ዳኒ ግን ሕጂ እውን ጋን ኮይንዎ እዋ ተጋጊለኹ ማለት ድዩ ደኣ ብምዋል እውን ነቲ ገዛ ብኩሉ ሸነኻቱ ክጥምቶ ጀመረ እቲ ገዛ ግን ንሱ እዩ ዝነበረ ዳኒ ሕጂ እውን ሱቕ ኣይመረፀን ምናልባት ኣጋይሽ ክኾኑ ይኽእሉ እዮም ብምባል ሶፊያ ኸ ትብል ቃል እዩ ደርቢሎም ንሶም ግን ምስቲ ምንዋሕ ግዜ ክዝክርዋ ኣይከኣሉን መን ሶፊያ ብምባል ድማ ንሕትኡ ብሕቶ መለሱሉ ዳኒ ሓሳባት ጠፊእዎ ድንግርግር ክብሎ ጀመረ ሶፊያ ደኣ ዋና ዝገዛ ሰበይቲ ዳንኤል ብምባል ድማ ንጹር መልሲ ሃቦም ድሕሪ ክንደይ ዝዘከርዋ ሰብ ገዛ ድማ ይቕሬታ ሰብኣይ ሶፊያ ኢኻ ንስኻ ማለት ድዩ ሶፊያ ደኣ መነባብሮ ስለ ዝኸበዳ ነዚ ገዛ ናባና ሸይጣቶ ምስ በልዎ ኣብ ዘለዎ ኩርሚሉ ንቑሩብ ደቃይቕ ድንን ኢሉ ንብዓቱ ኮረር ኣበለ ወዮዋና ገዛ እውን ካብ ዝነበሩ ሓፍ ብማል ንዓ ገዛእቶ ይብሎሞ ናፍቆት ስድርኡ ዝኸበዶ ዳኒ ግን ኣበይ ከም ዘለዋ ክሕብሮ ሓተቶ እንተኾነ ግን ድሕሪት ገዛ ምግዛኣ ዝኾነ ምቅርራብ ስለ ዘይነበሮም ኣበይ ከም ዘላ ይፈልጡ ኣይነበሩን እቲ ሓንቲ ዝቐለለት ክገብራ ዝኽእል ዝነበረት ግን ናብ እንዳዞምኡ ገዛ ከይዱ ድሓይ ስድርኡ ምሕታትያ ዝነበረት ኣብቲ ገዛ ምስ በፅሐ ግን ዞምኡ ብጣዕሚ ሰንቢዱ ምኽንያቱ ብህይወት ክህሉ ኣይተጸበየን ምስ ረአዮ ግን ብጣዕሚ ሓዚኑ ልዕሊ ኩሉ ከዓ ሓፍቱ ምስ ካሊእ ሓዳር ምግባራዩ ኣሕዚንዎ ብጉያ ናብኡ ብምቕራብ ድማ ዳኒ ሓወይ ብህይወት ኣለኻ ትብል ቃልዩ ደርቢሉ ዳኒ ግን ምሕር ናፍቆት ስለ ዘለዎ ሶፊያ ኣበይላ ብምባል ጉዳይታ ብልቢ ዘፍቅራ በዓልቲ ቤቱ ቅድሚ ዝኾነ ነገር እዩ ዝሰርዐ ጉዳይ ሶፊያ ዝሰምዐ ዞምኡ ግን ሶፊያ ደኣላ ግን እሞ እንታይ ኮይና ድያ ብምባል ዳኒ ፍርሒ ሓወሰ ወላ ሓደ ይኮነትን ንዓናይ ክትረኽባ ኢኻ ብምባል ድማ ናብ ሶፊያ ሒዝዋ ኸደ ሶፊያ እውን እቲ ሞይቱ ኢላ ዝቐበፀቶ ብልቢ ተፍቅሮ በዓል ቤታ ኣብ ቅድሚኣ ደው ኢሉ ምስ ረአቶ ሕልሚ ድዩ ጋሕዲ ድንግርግር ኢሉዋ ኣብ ዘለቶ ዘልሓጥ ኢላያ ዝወደቐት ዳኒ ንዝነበሮ ኩነታት ተወሳኺ ናይ ሶፊያ ተወሲኽዎ የእጋሩን የእዳውን ከንቀጥቅጥ ጀመረ ዋላ እውን ነዛ ማይ ኣብ መንበስበስተኣ ክገብረላ ኣቕምሲኢኑ ድሕሪ ክንደይ ሓለዋታ ዝፈለጠት ሶፊያ ዳኒ በቃ ከምኡ ይሓይሽ ንምንታይ ግን ከምኡ ጌርካ ንምንታይ ዳኒ ብምባል ብስምዒት ተዛረበቶ ዳኒ ግን እዚ ኩሉ ድሓይ ምጥፍኡ ፈትዩ ከም ዘይኮነ ንዕሞ ኮፍ ንበል ብምባል ዘጋጠሞ ኩሉ ከይሓሰወ ሓደ ብሓደ ነገሮም ሰበይቱ እውን ብጣዕሚ ሰንበደት ግን ትገብሮ ዋላ ሓደ ስለ ዘይነበረ ከም ዝተመርዖት ሓዳር ከም ዝገበረት ኩሉ ከይሓበአት እያ ነጊራቶ ዳኒ ግን ማዕረ ከምዚ ክኸውን ኣይተጸበየን ዓይና እንዳጠመተ ድማ ሶፊያ ከምኡ ይሓይሽ በቃ እዚ ኩሉ ካብ ጸላም ወፄ እንዳበልኩስ ናብ ጸላም ይመፄ እንዳበለ ዝርንዛሕ ነበዐ ዳኒ ድሮ መሬት ዓዱ ካብ ዝረግጽ ሰበይቱን ገዝኡን ከሲሩሎ ሕዝውን ገጽ ደቁ ሪኡ ዘይጸግበን ደቁ ንምርኣይ ድሃይ ደቁ ናብ ምሕታትዩ ዝኣተወ ደቁ እውን ገና ቆልዑት ከለዋ ስለተፈለየን ደቀ ኢልዋላ እኳ ተስዓመን ንስኻ ግን መኒኻ ንስኻ ደቀይ ትብለና ኣቦና ይኮንካን ኣቦና ድሃይ የብሉን ብምሃል ምቕራብየን ኣቤንኦ ሕጂ እውን ንደቁ ዓይነን እንዳጠመተ ድሃይታ ኩሉ ክቀየር ዘይትቀየር
ምድሪ ክጸባ ዝወለደት ወላዲት እዩ ዝገበረ እንተኾነ ነዲኡ እውን ክራኽባ ይከኣለን ኣዲኡ ምስቲ ጥዕና ዘይነበረን ምስቲ ዕድመ ዝደፍኣ እውን ብምንባረን ንዝነበረን ሕማም ናፍቆት ተሓዊስዎ ብህይወት ክጸንሕኦ ኣይከኣላን ዳኒ መሬት ዓደይ ረጊጸ ንፋስ ዓደይ ኣስተማቐይረይሉ እንዳተሓጎሰ ዘይሓሰቦ ግን እተለኒሉ ዝምክሐሉ ናተይ ዝብሎ ስድርኡ ዓነውነው ኢሉ ምጽንሑ ህይወትን ሕሞትን ክልተ ጫፋት እዩ ኮይኑዎ ስደት ካብቲ ፎቶም ስድራኻ ፈላሊካ ከይኣክል ገጽ ስድራኻ ከይረአየ ክፈላለየካ ግን ክልተ ሞት እዩ ካብ ከምዚ የድሕነና ፈጣሪ ባዕሉ ሰላም ተኸታተልቲ ማይኪ ሚድያ ንለማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናል ሓሳብ ርእቶ እንተዳህልኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፍሉ ትኽእሉኩም ነዚ ቻናል ሓደሽቲ እንድሕር ዳ ኮይንኩም ሳብስክራይብ ጎርዎ ላይክ ሼር ከይትረሰዎ ይቕኒለይ